ገጽካ ብዙሕ ዘይትሕጸቦ እንተኾይንካ እዞም ባክተርያታት ይበዝሑ ፈጸጋ ድማ ይፈጥሩ። ገጽካ ብስሩዕ ኣጽርዮ እሞ ቆርበትካ ጥዑይ ይኸውን። ርእስኻ ብግቡእ እንተዘይተሓጺብካ ኣብ ርእስኻ ቆርበት ፎሮፎር ይበዝሕ። እዚ ድማ ምሕኻኽ ይፈጥር። ጽቡቕ ሻምቦ ተጠቐም እሞ ርእስኻ ንጽህንኡ ሓልዎ። ስንኻ እንተዘይተሓጺብካ ባክተርያ ይዓቢ። እዚ ድማ ሽታ ኣፍን ሕመም ስንን የምጽእ። ብመዓልቲ 2 ግዜ ስንኻ ሕጸቦ። እዝንኻ ብግቡእ እንተዘይጸረየ ሓርጭ ወይ ድማ እኩይ ይእክብ። እዚ ድማ ምስማዕ ጸገም ይፈጥር፣ ግን ብጥንቃቐ ኣጽርዮ። እግርኻ ርሱንን ርሑስን እንተኾይኑ ፈንገስ ይፈጥር። እዚ ድማ ምሕኻኽን ሽታን የምጽእ። እግርኻ ንጹህን ደረቕን ንክኸውን ሓልዎ። ብዙሕ ሞባይል ምጥቃም ንዓይንኻ ይጎድእ። ዓይኒ ይደክም እሞ ሕማም ርእሲ የምጽእ። ንዓይንኻ ዕረፍቲ ሃቦ። ብቑዕ ድቃስ እንተይዘረኺብካ ኣእምሮኻ ይደክም፣ ትኹረትካ ድማ ይንኪ። ብመዓልቲ ካብ 7 እስካብ 8 ሰዓት ደቅስ። ማይ ምስታይ ንኣካልካ ኣዝዩ ኣገዳሲ እዩ። ንቆርበትካ ኣእምሮኻን ይሕግዝ። ብመዓልቲ ብዙሕ ማይ ስተ። ብዙሕ ጃንክ ፉድ ምብላዕ ንጥዕናኻ ይጎድእ። ስብሕን ሕመም ልብን የምጽእ። ጥዑይ ምግቢ ፍራምረን ምረጽ። ምንቅስቓስ ንኣካልካ ሓይሊ ይህብ። ንልብኻን ኣእምሮኻን ይሕግዝ። መዓልታዊ ንእሽተን ምንቅስቓስ ግበር። ኣነ ሶፍት ድሪንክ ወይ ድማ ልስሉስ መስተ ዓሲድ እየ። ብዙሕ እኳ እንተሰቲኻ ስንኻ ከብድኻን ክጎድእ እየ። ግን ማይ ጥዑይ ምግብታትን እንተተጠቒምካ ኣነ ክጠፍእ እየ። ኣነ ስብሒ እየ። ብዙሕ ዘይቲ እንተበሊዕኻ ኣብ ደምካ ክእከብ እየ፣ ልብኻ ድማ ከድክም እየ። ግን ምንቅስቓስ ጥዑይ ምግብን እንተተመጊብካ ኣነ ኣይክህልውን እየ። ኣነ ናይ ሽጋራ ትኪ እየ። ሳምባኻ ከድክም እየ፣ ምስትንፋስ ድማ ከጸግመልካ እየ። ግን ሽጋራ እንተገዲፍካ ኣነ ክጠፍእ እየ። ኣነ ጀርሚ እየ። ኢድካ እንተዘይተሓጺብካ ናብ ኣፍካ ክኣትው እየ፣ ሕመም ድማ ከምጽእ እየ። ግን ኢድካ ብሳሙና እንተተሓጺብካ ኣነ ክሃድም እየ። ኣነ ድኻም ዓጽሚ እየ። ፀሓይ እንተዘይረኺብካ ዓጽምኻ ክድክም እየ። ግን ንእሽተን ፀሓይ እንተተቐቢልካ ኣነ ክጠፍእ እየ። ኣነ ድኻም እየ። ፍረታት እንተይዘበሊዕኻ ኣካልካ ከድክም እየ። ግን ፍረታት እንተበሊዕኻ ኣነ ክጠፍእ እየ። ኣነ ጭንቀት እየ። ኣእምሮኻን ልብኻን ከድክም እየ። ግን ዕረፍቲ ሰላምን እንተረኺብካ ኣነ ክሃድም እየ።